ዝያዳ ብምንታይ ሕጂ ዝግደስ ኣነ ናይ መምህር ጠዓመ ብፍሉይ ዝሪኦ ኣብ ሓሳባት ኣብ ምምጻእን ኣብ ንድራማ ዝኸውን ተግባራት ኣብ ምፍጣርን ኣብ ምምንጫውን ዝለዓለ ክእለት ኣለዎ። ንሱ ጥራሕ ዘይኮነ ኸኣ እቲ ዘበግሶ ሓሳባት ኣብ ምምላእ ወይ ካልኦት ሰባት ሒዞሞ ንዝመጹ ሓሳባት ኣብ መወዳእታ ናይ ምብጻሕን ምህብታም፣ ምስፋሕን ምዕማቕን ዝያዳ ክእለት ኣለዎ። ኩሉ ስርሓት ናቱ በዓል ሃዳኒት፣ ምቁር መርዚ፣ ሲንክሳር፣ ብዙሓት ፊልምታት ናቱ ፍሉይነት ኣለወን። በዚ ኣጋጣሚ እዚ ከድንቖ ይደሊ ማለት እዩ። ኡስታዝ ጠዓመ ኣረፋይነ ብመድረሰት ዳዕሪት ንኡሽ እንተ ህሌኮ፣ ያኒ ምደርስ ሻዕላ ወምን በዲሩ ዲብ እሊ ተማሲል ሸቂ ዐላ ወናዩ ውህበት ቡ። ወሐርመ ዲብ ዴሽ ምስል ዐልና ዲቡ ዐቢ ሽቁል ሻቂቱ፣ አፍላም ህቱ ለሻቅዩ እንታብዐ ዐልና፣ ያኒ ወስክ እለ ዘ እንዳ ዝማም እብ ትግርኛ ለትቀርብ ዲብ ተለቪዝዮን ኤረትርያ ዐባይ ፍልምታ። ገልጾ እንተኾይነ ኸኣ ቤስት እዩ። በቃ ብኹሉ ብጠባይ ብመምህር ክኣልየካ ከሎ ኣየሸግረካን እዩ። ኣብ ክልተ ስራሕ ረኺበዮ ነይረ፣ ኣብ እሾኽ ብእሾኽን ኣብ ስንክሳርን ዝብላ ፊልሚ። መምህር ጠዓመ ምስ ምሉእ ናጽነት ፍልጠት እናስረጸ ዳይሬክት ዝገብር እዩ፣ ደራሲ እዩ። ስለዚ መምህር ጠዓመ ኣገናዕ ጥራሕ እየ ድብሎ፣ ቀጽል። ካብ ሉል ወደባዊት ከተማና ባጽዕ ዕዙዝ ሰላምታና ተቐበሉ ክቡራት ተዓዘብትና። ከምዚ ትዕዘቡና ዘለኹም ኣባላት ማራ ኢንተርቴይንመንት ኣብዚ እዋን እዚ ኣብ ሉል ወደባዊት ከተማና ባጽዕ ኢና ዘለና። ዘለናዮ ቦታ ከምዚ ትዕዘብዎ ዘለኹም ኣብ ሆቴል ዳህላክ እዩ። ሆቴል ዳህላክ ሓደ ካብ ዝዓበዩ ሆቴላት ናይ ሃገርና ብሓፈሽኡ ናይ ሉል ወደባዊት ከተማና ባጽዕ ድማ እዩ። ስለዚ ምስ ገዲም ስነ ጥበበኛ ኣብ ኩሉ ዓውድታት ስነ ጥበብ ነጢፉ ዝተዓወተ ገዲም ስነ ጥበበኛ መምህር ጠዓመ ኣረፋይነ እነካይዶ ዕላል እዩ ኣብዚ ክቕጽለና። ቅንያትኩም ምሳና ይኹን። ሰዓቡና። በዚ ኣጋጣሚ እዚ ሉል ወደባዊት ከተማና ባጽዕ ካብተን ብዙሕ ስነ ጥበባዊ ፍርያት ዝፈርየላ ከተማ እያ። ብዙሕ ኣርት ዴኮታት እውን ዘለዋ እያ። ብዝያዳ ዝያዳ ኸኣ ማእለያ ዘይብሉ ደርፍታት ዳርጋ ብትሽዓቲኡ ቋንቋታትና ተደሪፍላ እዩ። ንስኻ ከም ስነ ጥበበኛ ኣብ ኩሉ መዳያት ስነ ጥበብ ከኣ ትሳተፍ ከም ዘለኻ ስነ ጥበበኛ መጠን ንሉል ወደባዊት ከተማና ባጽዕ ብገለ ሸነኻ ተንኪፍካያ ዶ ትኸውን? እንታይ ጌርካላ ትፈልጥ? ወይ እንታይ ስነ ጥበባዊ ዕዮ ኣበርኪትካላ ትኸውን? እወ፣ ጽቡቕ ኣለኻ። ከተማ ባጽዕ ናይ ቱሪዝም መስሕብ ከም ምዃና መጠን፣ እሞ ድማ ስርሓት ፊልምታት ከኣ ነቲ ናይ ቱሪዝም መስሕብ ዝኾነ ናይ ሃገርና ብመገዲ ፊልም ጌርካ እውን ንህዝቢ ዓለም ከተላልዮ ይኹን፣ ዋላ እቲ ንጥፈታት እውን ንዓኻ እውን ክሕግዘካ ስለ ዝኽእል ኣብ ስራሕካ ኣብ ብዙሕ መዳያት ናይ ስነ ጥበባዊ ስርሓተይ ተጠቂመሉ እየ። ሓደ ከም ኣባል ምክልኻል ሰራዊት ምዃነይ፣ ማለት ኣብ ትሕቲ መኮነን ሓበሬታን ጎስጓስን ብምህላወይ መጠን ምስ ጉጅለ ባህሊ ዋልታ መቸም ትዝክሮ ኢኻ፣ ጉጅለ ባህሊ ዋልታ እያ ነዚ መደብ እዚ ናይ ስነ ጥበባዊ ስርሓት ብምሉኡ ብደርፊ ይኹን ብትልሂት ብድራማ ነዚ በዓል እዚ ኣማዕሪጋቶ ነይራ። ኣነ ድማ ኣብቲ ስራሕቲ ድማ ብዳይሬክቲን ሓንቲ ድራማ ሒዝና መጺና፣ ንዓ ዳይሬክት ብምግባር ብኸምኡ ተሳቲፈ። ብተወሳኺ እውን ኣብታ ኩነታዊት ድራማ እንዳ ዝማም ከም ደራስን ዳይሬክተርን ከም ምህላወይ መጠን ከኣ እታ ድራማ ከኣ እታ ሲትኮምን ብቐንዳ እውን ሲቹዌሽናል ኮሜዲ ስለ ዝኾነ፣ ኩነታዊ ኮሜዲ ስለ ዝኾነ፣ እቲ ኩነታት ናይ ፈንቅል እውን ኣብቲ ናትና ስራሕ እውን ክንጸባረቕ ስለ ዘለዎ፣ ሓንቲ ድራማ እውን ደሪሰ ኣልየ ኣብታ እንዳ ዝማም ተፈነወት፣ መጺና ስኢልናያ። ስለዚ በዚ እውን ተሳቲፈ ኣለኹ ማለት እዩ። ኣብዛ እንዳ ዝማም ዝበልካ ሕጂ ምናልባት ምስቲ ህሩግ ዝበለ ኩነታት ዳርጋ ድሒርኩም ዝሓሰብኩማ ትመስሉ። ከመይ ከመይ ኣካዊንኩሞ? ከመይ ገይራ እዛ እንዳ ዝማምሲ ዳርጋ ካብተን ዝሓለፋ ኣይሰነፈትን ተደይ ጸቢቓ። ግን ኣብ ምዉት ግዜ ሸበድበድ ዝበልኩምላ ከኣ ትመስል እታ ስራሕ ክትሪኣ ከለኻ እሞ እስከ እዛ ኣሰራርሓ እዛ ናይ መወዳእታ እንዳ ዝማም ንሉል ወደባዊት ባጽዕ ወይ ንስርሒት ፈንቅል ንምንጽብራቕ ዝገበርኩማ እንታይ እያ ትመስል ነይራ? እዚኣ ዳርጋ ከም ኣበጋግሳ ኣቐዲምና ኢና ሓሲብናዮ። ምኽንያቱ ናይ ግድን ኣይኮነን፣ እዚ ዓቢ በዓል ዘይኮነስ፣ ዋላ እቲ ደቀቕቲ ነገራት ሲቹዌሽናል ከም ምዃኑ መጠንስ ክነቕርቦ ናይ ግድን እዩ። ግን ምስዚ ኩነታት ናይ ኮሮና ምናልባት ምስቲ ናይ ምንቅስቓስ፣ ምስቲ ናይ ሆቴላት ቁሩብ ከጸግመና እዩ ብዝብል መንፈስ ቁሩብ ዳርጋ ኣዋዲቕናዮ ነርና። ደሓር ግን ክግበር ኣለዎ ስለ ዝተባህለ ብኹሉ ተዋሳእቲ ይኹን ላዕለዎት ሓለፍቲ ይኹን ክግበር ኣለዎ። ምኽንያቱ ዝገደፍና ገዲፍና ክንገብሮ ኣለና ስለ ዝተባህለ ጌርናዮ። ገርመካስ ዳርጋ እቲ ሓሳባት ኩሉ ግዜ ኣብ ሓንጎልና ስለ ዘሎ እዩ እምበር፣ ዳርጋ ኣብ ውሱን ሰዓታት እያ እታ ድርሰት ተደሪሳ። ሰዓት 7 ናይ ምሸት ጀሚረ ክጽሕፋ ማለት እዩ። ሰዓት 4 ወጋሕታ ወዲኤያ። ግን እዚ ክብለካ ከለኹ ኩሉ ግዜ ምሳና ስለ ዘሎ እቲ ናይ ሰማእታትና ኣብ ፈንቅል ዝተገብረ ቅያ፣ ኩሉ እቲ ኣብኡ ተንጸባረቕ ማለት እዩ። ኩሉ ግዜ ንሓስቦ ስለ ዝኾንና ሲ፣ ምስቲ ግዜ ዋላ ሃታ ሃታ ይኹን ግን ሰብ ከኣ ጽቡቕ ፊድባክ ከኣ ሂቡና፣ ጽቡቕ ተቐቢልዋ። ኢድ ሸናሒት ሕጂ ምናልባት ንስኻ ዝሰራሕካያ እውን ኣብ ከባቢ ባጽዕ ተስከርክር ፊልም ኮይነ ረኺበያ ኣለኹ እሞ፣ ከመይ ኢኻ ንቀይሕ ባሕሪ ንስለ ጸጋ ናይ ባሕሪ ዲኻ ኣብኡ ኣእቲኻያስ ወላ ኣብቲ ፕሎት ወይ ኣብቲ ድርሰት ቦታ ስለ ዝነበረ እዩ? እስከ እታ ኣሰራርሓ ኣብ ኢድ ሸናሒት በየናይ ኩርናዕ ኢኻ ኣእቲኻያ ዘለኻ? ምስ ገለ ዛንታታት ጌርካ ተዕልለና። እወ፣ ጽቡቕ ኣዘኪርካኒ። ሓደ ፍጻሜ ከማን ኣዘኪርካኒ። ኢድ ሸናሒት ክንሰርሓ ከለና ኣብቲ ድርሰት ኣነ ናታ ጸሓፊ ዛንታን ዳይሬክተርን እየ። እቲ ድርሰት ዋላ ብዛዕባ ካልእ እዩ ነይሩ። ደሓር ግን ሪራይት ተገይሩ ተጻሒፉ። ዋላ ከምኡ ኢሉ ከሎ ከማን፣ እቲ ድርሰት ብዛዕባ ኣብ ኣስመራ እያ ተጀሚራ፣ ኣብ ኣስመራ ከም ትውዳእ እዩ ነይሩ መጀመርያ ማለት እዩ። ደሓር ግን ኣብ መስርሕ ዝመጸካ ብዙሕ ነገራት ኣሎ። ሓደ ካብኡ ከምዚ ክትብሎ ዝጸናሕካ ናይ ቱሪዝም መስሕብ ኣለዋ ባጽዕ፣ እሞ ኸኣ ዋላ ነቲ ስራሕካ እውን ግርማ እዩ። ግን ስለ ባሕሪ ክረአ ወይ ከኣ ባጽዕ ተጓዒዘ ኣለኹ ንኽትብል ኢልካ ዘይኮነ፣ ምኽንያታዊ ክኸውን ኣለዎ ከኣ፣ ኣብቲ ድርሰት እውን ኢንክሉድ ክኸውን ኣለዎ እቲ ስራሕ ማለት እዩ። ኣብቲ መጀመርያ ድርሰት ኣይነበረን፣ ዋላ ምስ ሰኣላይ እውን ከምኡ ዓይነት ውዕል ኣይነበረናን። ኣብ መንጎ ግን ስለምንታይ ኣብ ባጽዕ ኬድና ሓንቲ ሲንሲ፣ ሓንቲ ሲን ክልተ ሲን ዘይንስእል ኢልና ኣብቲ ዳርጋ ኣብ መንጎ ማለት እዩ። ንኽገርመካ እታ ኢድ ሸናሒት ዋላ ኣብዚኣ ትውዳእ እታ ድርሰት ከማን። ብጣዕሚ እያ ሓጊዛትና፣ ዋላ እቲ ቦታታት። ሕጂ ኣብ ዳህላክ ሆቴል ኢና ዘለና፣ ኣብዚ ኢና ከማን ስኢልና። ሽዑ ነቲ ሰኣላይ ከምዚኣ ስለ ዘላትና ሲ ሓሳባት ቀይርና ኣለና እሞ፣ ከምዚኣ ሲናት ወሲኽና ኣለና ምስ በልናዮ፣ ኖ፣ ኣነ እታ መጀመርያ ዝበልኩምኒ ኣብ ኣስመራ ስለ ዝኾነ፣ ኣይጥዕመንን እዩ፣ ስራሕ ኣለኒ፣ ካልእ ስራሕ ኣለኒ ኢሉና። ግን ንሕና ክትግበር ኣለዋ ኢልና ስለ ዝወሰንና፣ ኣነ ኸዓ በቃ ስለ ተራእያትኒ ዝሓሰብኩዋ ክገብራ ኣለኒ ዝብል መንፈስ ስለ ዘለኒ፣ ካልእ ሰኣላይ ተወሳኺ ክፍሊት ጌርና፣ ተወሳኺ ክፍሊት ሂብና፣ ካልእ ሰኣላይ ሒዝና መጺና። ደሓር ተሳኢላ ኣብ ፊልም ምስ ቀረበት ከኣ ብጣዕሚ፣ ብጣዕሚ በቃ ኣብኡ ምዃንና ብጣዕሚ ኣሐጒስና። ባጽዕ ምእታውኩም ኣብኣሲ ለውጢ ገይርሉ? ኣዝዩ ለውጢ ገይሩ በቃ። ኣዝዩ ለውጢ። ብፍላይ እቶም ተዋሳእቲ ኣብኣ ተዋስእዋ፣ በዓል ሜሮን፣ በዓል ፍረሰላም እዮም ተዋሲኦማ። ኣብኡ ዝነበረት በዓል ሚርያም፣ ኣብኡ ዝነበረት ምውሳእ ብጣዕሚ፣ ብጣዕሚ ጽቡቕ በቃ ሓጊዛታ ነታ ፊልምሲ ሓፍ ኣቢላታ። ደራሲ ኣእምርኡ ዘመንጨዎም ኣብዛ ገሃድ ዓለም ይነብሩ ኣለዉ ዝበሎም ገጸ ባህርያት ፈጢሩ ኣሎ። ገለ ካብኣቶም ዮናስ ዘካርያስ ኮርሳተረ፣ ስምኦን ኣስፍሃ ደራፋይ፣ ቢንያም ኣብርሃ ዓይነ ስውር እዮም። ዓለም ናይ ውድድር መድረኽ ምዃና ዝተገንዘበ ዳይሬክተር ነቲ ውድድር ብቕድድም ብሽክለታ ወኪሉ ኣበጊስዎ። ሕጂ እዚ ሓሳብ ናይ ሃዳኒት ካበይ ኣመጺኣትካ? እቲ ሓሳብ እታ መበቆል ካበይ እያ? ከመይ ተዓዊተላ ክትብል? ኣብ ህዝቢ ዝነበራ ተቐባልነት ብሓፈሽኡ። ገለ ግን መበገሲ እንተለካስ ካብዚኣ ነገር ተበጊሰ ክትብለኒ እየ ዝደሊ ዝያዳ። ጽቡቕ ኣለኻ። ዝኾነ ይኹን ስራሕ ብሃውሪ ኣይኮነን ዝስራሕ፣ ምኽንያት ኣለዎ። ወይ ከተመሓላልፎ ዝደለኻ መልእኽቲ ኣሎ። ሃዳኒት መጀመርያ ኣብ ጋዜጣ እየ ከም ሓደ ኣርቲክል ጽሒፈያ። ስለምንታይ እየን ደቂ ኣንስትዮና ህቡባት ሰባት ዝሃድና ትብል ኣርእስቲ ገይረ ሓንቲ ጽሕፍቲ ኣዳልየ። እታ ጋዜጣ ክጽሕፍ ዘገደደኒ ኸኣ ሓደ ነገር ነይሩ። ዘበገሰኒ። እታ ጋዜጣ ስለምንታይ እየን ደቂ ኣንስትዮና ህቡባት ሰባት ዝሃድና ትብል። ሓንቲ ጓል ኣንስተይቲ ነይራ ዝፈልጣ ማለት እዩ። ብጣዕሚ እያ ህቡባት ሰባት ትፈቱ። ኣዝዮም በቃ ምሻሎ ብዝኾነ ዋላ ኣብ ጋዜጣ እንድሕር ገለ ኣርቲክል ጽሒፉ ዋላ ደረፍቲ ስፖርታውያን ህቡብ በቃ ሽም ዘለዎ በቃ ብጣዕሚ ሕጂ ኣነ ገርመኒ ነይሩ፣ ንዕለልና ነርና ምስ ሰባት ማለት እዩ። ዋላ ሓንቲ ሕማቕ ክፍኣት ነገር ከይህልዋ ይኽእል እዩ፣ ግን ንህቡባት ሰባት በቃ ደዊላ ትረኽቦም፣ ትዕልል፣ ኣብ ገዛኣ ትዕድሞም፣ ኣብ ከረን ከለኹ ማለት እዩ። ሕጂ ሓሲበ፣ ስለምንታይ እየን ንህቡባት ሰባት ደቂ ኣንስትዮ፣ ዋላ ንሳ ጥራይ ዘይኮነስ ናታ ገዲዱ ወይ ከዓ ብቐረባ ስለ ዝተዓዘብኳ እምበር፣ ናይ ብዙሓት ደቂ ኣንስትዮና ከምኡ ዓይነት ትዕዝብቲ ስለ ዝነበረኒ፣ ንዓኣ ጽሒፈ ኣብ ጋዜጣ ማለት እዩ፣ ከም ዝበልኩኻ ማለት እዩ። ካብ ኩሉ ዝገረመኒ ኸኣ፣ እታ ስራሕ ምስ ተዘርግሐት ኣብ ደገ፣ ኣብ ኣዳራሻት ተራእያ ኣብ ደገ ምስ ተዘርግሐት፣ ይገርመካ እዩ። እታ ከም መበገሲት ሓሳበይ፣ ከም መበገሲ ጽሑፈይ ዝኾነት ጓል ካብ ኣሜሪካ ደዊላትለይ። ዋው፣ ዋው፣ ዋው። ብጣዕሚ ገሪሙኒ። ቴሌፎነይ ከ ንብዙሓት ሰባት ሓቲታ ደልያ ድሕሪ ክንደይ ረኺባቶ። ገሊኦም ዋእ ብዘይ ፍቓዱ ኣይንበክን ኢና ኢሎም ይኸልእዋ። ድሕሪ ክንደይ ረኺባታ። ድውል ኣቢላ ናይ መጀመርያ ሕቶኣ ሃዳኒት ስለምንታይ ጽሒፍካ ኢላትኒ። ብጣዕሚ ገሪሙኒ ኣነ ናይ ብሓቂ ከምዚ ዓይነት ኣጋጣሚ ሪአ ኣይፈልጥን። ጓል ከረን ድያ ንሳ ኸ? እወ። እሞ ትፋለጡ ኢኹም ከኣ? እፈልጣ እየ ነይረ። ሕጂ ዝብሎ ጠፊኡኒ ምሽ ኣሎ። ዋእ፣ ማለት ሲ ብዙሓት ደቂ ኣንስትዮ ከምኡ ይረኣዩ። ኣነ ኸኣ ኣብ ኣበጋግሰይሲ ኣብ ጋዜጣ እየ ጽሒፈያ፣ ከም ዝበልኩ፣ ኣንተ ዝበልኮ ማለት እዩ። ንመካትዒ ኢለ ሳይ ገይረያ፣ ግን ደሓር ሳይ ስለ ዝኾነት ኢለ ኣመኽንየ ማለት እዩ። ንዓኺ እየ ክብላ። ንሳ ግን ኦልሬዲ ዋላ ኣይበላ ፈይጣ ኣላ ማለት እዩ። እታ ጽሕፍቲ ብዙሕ ግብረ መልሲ ረኺባ። ምኽንያቱ ኣነ እንታይ እየ ገሊጸ ነይረ? ደቂ ኣንስትዮ ኣብ ክንዲ ባዕለን ሰሪሐን ጽዒረን ህቡባት ክኾና ዝፍትና፣ ምስ ህቡባት ሰባት ተጸጊዐን ዓርክቲ ህቡብ፣ ዓርኪ እቲ ንፉዕ ተዋሳኣይ፣ ዓርኪ እቲ ንፉዕ ስፖርተኛ ወዘተ፣ ደራፋይ፣ ዓርኪ ደራፋይ እናተባህላ ኣብ ክንዲ ክፍለጣ ዝጽዕራ፣ ስለምንታይ ባዕለን ጽዒረን ህቡባት ዘይኮና? በቋራጭ ስለምንታይ ህቡብነት ይደልያ? ይደልያ እያ እታ ናተይ ኣርእስቲ። ኣነ ከም መካትዒ ኢለ ሳይ ገይረያ፣ ምኽንያቱስ ኦፐን እየ ገዲፈያ፣ ከተካትዕ ትኽእል እያ። ከምቲ ዝሓሰብኩዋ ከኣ ብዙሓት መልስታት መጺኦም ኣብቲ ጋዜጣ ማለት እዩ። ዳርጋ ነዊሕ ግዜ ብተኸታታሊ ትጸሓፍ ነይራ። ሓደ ካብኡ ዝዝከረኒ፣ እወ፣ ኣነ ን6 ዓመት ምሳይ ዝዞረት ሓንቲ ኣፍቃሪተይ፣ ሓደ ስፖርታዊ መንጢሉኒ፣ ሓደ ደራፋይ ከምዚ ገይሩኒ፣ ከምኡ ዝብል መጺኡ። ሓንቲ ጓል ኣንስተይቲ ከኣ፣ እዋእ፣ ካብ ጉይይ ምውዓል ክሳድ ምሓዝ ብዝብል ኣርእስቲ፣ እዋእ፣ እንድሕር በቋራጭ ከይደኸምና፣ ከይጸዓርና እንተ ደኣ ህቡባት ንኸውን ኮይንና፣ ምስ ህቡባት ተጸጊዕና፣ ስለምንታይ ኢና እሞ ንጽዕር? በቋራጭ እናረኸብናዮ ከለና እቲ ዕድል ስለምንታይ ዘድክም ኣለና? ኢላ ከኣ መሊሳ። በቃ ነውጺ ኮይኑ። ዳርጋ ናብ ምንህሃር፣ ናብ ምጽርራፍ መጺኡ። ሽዑ ሓደ ሓሳብ መጺኡኒ። እምባእ፣ እዚኣስ ብጋዜጣ ጥራይ ከምዚ ዝኾነት፣ ጋዜጣ ከም ንፈልጦ ተነቢቡ ኣብ ሓጺር ግዜ እውን ክርሳዕ ዝኽእል ስለ ዝኾነ፣ ሓደ ሰነድ ዘይገብራ፣ ናብ ሙቪ ዘይቅይራ፣ ናብ ፊልም ዘይቅይራ። ምኽንያቱስ ሰነድ ኮይና ተርፍ። ደሓር ዋላ እታ ኣርእስቲ እውን ኮመርሻል እያ። ሃዳኒት እንድሕር ኢልካስ ናይ ኮመርሻል ኣርእስቲ እያ፣ ማለት ናይ ዕዳጋ ኣርእስቲ እያ። ምስቲ ኣብ ጋዜጣ ተጻሒፉ ዝነበረ፣ ምስኡ ከኣ ብዙሕ ሰብ ክሪኣ ክዕዘባ ይኽእል እዩ ኢለ ብምሕሳብ ጽሒፈያ። ኣብ ምምራጽ ተዋሳእቲ ህቡባት ከኣ ክመርጽ ኣለኒ። ሕጂ እንታይ ሓሲበ፣ ዝበዝሕ ግዜ ከም ዝዕዘቦ፣ ስፖርት ዝፈቱ ሰብ፣ ናይ ስፖርት ዓሚል ዝኾነ፣ ውድድራት ናይ ስፖርት ክርኢ ዝደሊ ሰብ ኣብ ፊልም ምርኣይ ወይ ኣብ ድራማ ምርኣይ ትሑት እዩ፣ ከም ተዓዘብክዎ ማለት እዩ። ፊልም ድራማ ዝፈቱ ከኣ ስፖርት ኣብ ምርኣይ ከኣ ድኽም ዝበለ እዩ፣ ሓፈሻዊ ማለት እዩ። ክልቲኡ ዘጣምሩ ኣለዉ፣ ክልቲኡ ዝዕዘቡ ኣለዉ፣ ግን ዝበዝሕ ከምዚ እዩ። ስለዚ እታ ኣዳራሽ ሽዑ ኣብ ሳይ ዝረአ ነይሩ፣ ከምዚ ናይ ሕጂ ኣብ ዩቲዩብ ኣይኮን ዝፍኖ ነይሩ። ተቐዲሑ፣ ተሳኢሉ፣ ተወዲኡ፣ ኤዲት ተገይሩ ኣብ ሲኔማታት ኢኻ ተርእዮ። ድሕሪኡ ብዲቪዲ ከኣ ዝርጋሕ። እቲ ዝለዓለ መኽሰብና ዝነበረ ከኣ ወይ ኣታዊታትና ዝነበረ ከኣ ኣብ ኣዳራሻት ዝረአ ማለት እዩ። ከምዚ ዓንተይ ክትብሎ ዝጸናሕካ፣ ሃዳኒት ንዓይ ናብዚ ናይ ስነ ጥበብ ወይ ናይ ፊልም ስራሓት ንኽነጥፍ ድፍኢት ዝገበረትለይ ሃዳኒት እያ። ምኽንያቱ ከም ሃዳኒት ተረኣየት ፊልም የላን። ከምቲ ዓንተይ ዝበልካዮ ክሳብ ናይ ላዕሊ ከይሃምም ከይፈርስ ኣቋርጹ ዝተባህናሉ ግዜ ነይሩ። ሓደ ሪኡ ምስ ወረደ ኣርባዕተ መተካእትኡ ንእቱ። መርኣይ የብሉን በቃ። ንውሕ ዝበለ ስለ ዝኾነ ድማ ክሳብ ፍርቂ ለይቲ ሰለስተ እብረ እያ ትረአ ነይራ፣ ክሳብ ፍርቂ ለይቲ ትረኣና ነይርና። ሃዳኒት ከኣ ኣብ ሃዳኒት ዝረኸብኩ ኣታዊ ድማ ብርኩታ ቀዳመይትን ካልኣይትን ክፋል ኣስሪሑኒ፣ ተዋሳእቲ ከፊሉ። ከም ሓቂ ኣብቲ ግዜ እቲ ዝነበረ ክፍሊት ውሑድ እኳ ተነበረ፣ ዮናስ ዘካርያስ ሓላባይ ኣብታ ድራማ፣ ኣብታ ፊልም ተጠቂመሉ እየ፣ ማለት ኣስሪሐዮ። ስለምንታይ ከምኡ ገይረ? ዓርኪ ሓወይ ነይሩ ዮናስ። ኣጋጣሚ ጥምቀት ነይሩ፣ ናይ ወዲ ሓወይ ጥምቀት ነይሩስ ኣብኡ መጽእ ዮናስ። ምስ መጸ ኣብኡ ክኣቱ ዝረኣይዎ ቆልዑት ነቲ ገዛውቲ ከቢቦሞ። ሓላባይ፣ ሓላባይ እናበሉ። ሽዑ እንታይ ሓሲበ? ክሳብ ኣነ ብዙሕ ናይ ተወዳዳሪ፣ ናይ ተዓዛቢ ናይ ስፖርት ናይ ኮርሶ ኣይኮንኩን። ኣነ ክወዳደርስ ርእየ ኣይፈልጥን ንዮናስ፣ ጥራይ ኣብ ቲቪ ኣብ ገለ እምበር ብኣካል ርእየ ኣይፈልጥን። ሰለስተ ግዜ ሻምፒዮን ቅድድም ብሽክለታ ናይ ሃገርና ምዃኑ ደሓር ደኣ ፈሊጠ። ደሓር ፈሊጠ። ምስ ሓተትካሉ። እወ። ሽዑ ንመን ከዋስእ ምስ በልኩ፣ ነዚ፣ ስለዚ እዚ ናይ ብሓቂ ክህደን ዝኽእል ሰብ እዩ። ሃዳናይ ኢለስ ተሃዳናይ ከምጽእ ኣለኒ። ሃዳይ እንተ ደኣ ኣሎ ኮይና ተሃዳናይ ከኣ ክህሉ ኣለዎ። ተሃዳናይ ከኣ ካብ ስፖርታውያን ሓደ ንዕኡ መሪጸ ማለት፣ ስፖርት መሪጸ ማለት እዩ። ካብ ደራፋይ ከኣ ቴድሮስ እሩሩ ካብቶም ዘድንቖም ኤርትራውያን ደረፍቲ ሓደ እዩ። ብጣዕሚ እየ ዝፈትዎ። ኣብ ሓበነይ ትብል ደርፉ መጀመርያ ዳርጋ ናይ መጀመርያ ደርፉ ኮይኑ፣ ኣነ መጀመርያ ሰሚዐያ። ከምኡ ዓይነት ድምፂ ብጣዕሚ፣ ብጣዕሚ እቲ ድምፂ ስሒቡኒ። ካብኡ ኣትሒዘ ዝፈትዎ ነይረ። ሽዑ እሩሩ ኸኣ። ብገርመካ እሩሩ ሳይ ክትከውን ከላስ ነይሮም መሓዙትና ገይሮም ነይሮም ኣዕሩኽትና። ክሽልማሲ እሩሩ ክትዕወት እያ ይብል ነይረ። ደዊሎም ዳርጋ ኣብ ንዕኦ ዮሃና ዝበልዎ፣ እንቋዕ ሓጎሰካ ዝበልዎ፣ ንዓይ ዝበሉ ንበዝሕ። ብጣዕሚ ሳይ ሽዑ ካብ ሓንቲ መሓዛይ እንታይ ትብለኒ፣ እዛ ከምዚ ሓሳባት ከምዚ ሓሲበ ኣለኹ፣ ተስፋይ መንገሻ ይመርጽ ነይረ፣ ደረፍቲ መርጽ ነይረ። ወዲ ትካቦ። ሕጂ ዳርጋ ምርኻብ ስኢንና፣ ንወዲ ትካቦ ሓሲብና ምስቶም ኣዕሩኽተይ ኮይነ ማለት እዩ። ሽዑ ሓንቲ መሓዛና እንታይ ትብለኒ፣ ምሽ እሩሩ ትፈትወኻ ንዑ ዘይትዋስኦ ትብለኒ። ጽቡቕ። ኣዝዩ ህቡብ ኣይነበረን ሽዑ፣ ከም በዓል ወዲ ትካቦ፣ ከም በዓል ተስፋይ መንገሻ ኣይነበረን ኣብቲ ግዜ እቲ። ግን ኣዋሳስኡ፣ ዋላ እቲ ደርፍታቱ ደስ ስለ ዝብለኒ ንዑ ሓቲተዮ ተዋሲኡ ማለት እዩ። ሕጂ ኣብ መንጎ ክልቲኦም እዩ ነይሩ እቲ ግጥም። ዮናስ ሓላባይ ተዛሪቡ፣ ሕጂ ሓይሽ ከማን ኢንተርቪው ክገብር ከሎ ገለ ሳይ ትገብሮ እምበር ብዙሕ ኣይኮነን፣ እቲ ዳርጋ ሓፋር እዩ ነይሩ። ሓላባይ መቸም ኩልና ከም ንፈልጦ ኣዝዩ ምቕሉል እዩ፣ ተጫዋራቓይ እዩ። ግን ኣብ ውልቂ ኣብ ቅድሚ ካሜራ ክመፁ ከለዉ እንዲዮም ከምዞም ዓይነት ሰባት ዘሸግሩኻ። ሕጂ ኣብ መስርሕ እቲ ልምምድ፣ ኣብ መስርሕ ምእላዮም ክሳብ ክንደይ ኣጸጋሚ ነይሩ? ከም ዝበልኩኻ ዓንቶበይ፣ ዮናስ ዘካርያስ ሓላባይ፣ ኣነ ሌላ ኣይነበረንን። ንሓወይ ግን ዓርኩ ስለ ዝነበረ ብመገዲ ሓወይ ገይረ ሓቲተዮ። በቃ ጸገም የብሉን ሕራይ፣ ግን ኣነ ብዙሕ ዘረባ ስለ ዘይክእል ሓፋር ስለ ዝኾንኩ ዘረባ ከየብዝሓለይ ገለ ኢሉካ ኢሉኒ። ጸገም የለን ኢልና ነቲ ናቱ ፖርሽን ኣቆርጢናዮ። እታ ዕላማ እንታይ እያ? ኤርትራ ታረቀ እያ እታ ቀንዲ ናይታ ድራማ ቀላሲታ ቀንዲ ገጸ ባህሪ። ናታ ኣንታጎኒስት ከዓ ሲዶን ረዲ ኣዝያ ንፍዕቲ ተዋሳኢት እያ። ኣብኡ እውን ሓይላ ኣርእያ እያ። ኣብቲ ግዜ ከማን ሃዳኒት እዩ ነይሩ ሳጓኣ። ሃዳኒት ገልብላ ነይሩ፣ ምኽንያቱ እሳ እያ ንዓኣ ተቐይራ መሓዛኣ ስለ ዝነበረት። ገዛኢ ገብረሂወት ከዓ ሓደ ዓይነ ስውር ኮይኑ ተዋስአ ገጸ ባህሪ ነይሩ፣ ንፉዕ ተዋሳኣይ። ከም ዝበልካዮ ቴድሮስ እሩሩ ናብ ስርሒታት ኣብቲ ናይ ጉጅለ ናይ ባህል ስለ ዝነበረ እውን ኣዋሳእ ስለ ዝነበረ ዋላ ሓንቲ ጸገም ኣይነበሮን። ሓላባይ ግን ኣብቲ መጀመርያ ድኽም ኢሉና። ዳርጋ እቲ ዘረባ ክንጸምቀሉ ገለ ጀሚርና። ዓለሙን እያ፣ ሓቁ ኢኻ። እወ። ደሓር ግን ቀጻሊ ምሳና ይቐርብ፣ ምሳና የምሲ፣ ምሳና ዕልል። ምስ ተቐራረብና ሽዑ ተቐይሩ። ክሳብ ኣቡ፣ "ዋ፣ ኣታ እንታይ ኢኹም ጌርኩምሉ? መርፍእ ተወግኦም ዲኹም እዞም ተዋሳእቲ? በቃ ተዛራባይ እምበር ጌርኩሞ" ገለ ክሳብ ዝብለና ኣቡኡ ኮይኑ። ደሓር ዋላ እውን ካልእ ሲናት እውን ክንውስኸሉ ጀሚርና፣ ምኽንያቱ ከይውሕዶ። ሕጂ ክትረአ ከላ፣ ሃዳኒት ክትረአ ከላ፣ ከምታ ልክዕ ዝሓሰብናያ፣ ዳርጋ እተን ኣዳራሻት ናይ ኣስመራ ኣብ ሮማ ሰባት ትኬት ክቆርጹ ዝመጹ ማለት እዩ፣ ብሓይሊ ደፊኦምና ጥሒሶምና ኣትዮም። ከይቆረጹ ክኽልክልዎም ክደፍእዎም ጀመሩ። ኣብኡ ሓደጋ ከየጋጥም ግደፍዎም፣ ካንሸሎ ክፈትዎ ይእተዉ ተባሂሉ ኣትዮም። ዋላ ብድሕሪት ዘሎ ከፊትናዮ፣ ከይቆረጸ ሰብ ኣትዩ። ምስ ኣተወ ዓጺና፣ ኣብ ውሽጢ ኮይንና ቆሪጽና ትኬት። ማእለያ ዘይብሉ ሰብ ኣትዩ። እዚ ኸኣ ሓደ ተራ ናይ ቲፎዞ ናይ ዮናስ ብዙሓት ቲፎዞ ስለ ዘለዎ ኣስመራ በስመራ ስለ ዘለዎ፣ ብጣዕሚ ጠቒሙና እዩ፣ ሓጊዙና እዩ ነታ ንኽትረአ ማለት እዩ። ኣብ መወዳእታ ኣሐጒስካ ዶ ከም ተዋሳኣይ? ብጣዕሚ። ኖ፣ ኖ፣ ሕጂ ክኣትዉ ከለዉ ኣብ ኢምፖሮ ከዓ ግደፎ ከም ዝበልኩኻ ናይ ላዕሊ ከይፈርስ ኣቋርጽ ተባሂልና፣ እቲ ኣብኡ ዝነበረ ሓላፊ ናይቲ ሲኔማ ደው ኣብል ተባሂልና። ማእለያ ዘይብሉ ሰብ እዩ ትኬት ቆሪጹ፣ ገሊኡ ኣብ ደገ እውን ትኬት ሽየጥ ነይሩ። ኣብቲ መቑረጺ ዘይኮነስ ብደገ ነቲ እሳ ክንገብሮ ኢልና መታን እቲ ምጽቕቓጥ ከነፍኩሶ ኢልና ትኬት ኣብ ደገ ሸጡ ነይሮም ቆልዑት። ናይ ስፖርት ተኸታተልትን ናይ ፊልም ተኸታተልትን ኣብ ሓደ ልክዕ ናብ ስታድየም እዩ ተቐይሩ እቲ ኣዳራሽ። ብፍላይ ሓላባይ ኣብ እታ ስራሕ ቁሩብ ምስ ከደት እያ እዩ ዝመጽእ። ሳይክል ገይሩ ክመጽእ ከሎ፣ ብምሽዳ ገይሩ ክመጽእ ከሎ፣ ከምዚ ዓይነት ፊስካ ጣቕዒት የለን። ሆ፣ ከይተዛረበ ከሎ። ከምዚ ቀደም ናይ ህንዲ ፊልም እንዳረኣና ከለና ንቕበሎም ኣክተራት። ብጣዕሚ፣ ብጣዕሚ ሳይ ነይሩ። ክኣትዎ ከለዎ ኸ፣ ሓላባይ ናይ ብሓቂ ክዛረብ እዩ? ይዛረብ? ዋላ ስቕ ኢሉ ክሓልፍ ከለኹም ስኢልኩም ገለ ዝብሉና ነይሮም። ደሓን ኣቲኹም ረኣይዎ። ከምቲ ተጸበናዮ ከኣ ብዙሓት ሰባት ከምዚ ድዩ ፊልም ዘበልናዮም ነይሮም። እቶም ተኸታተልቲ ናይ ፊልም ኣብ ኣዳራሽ ዝኣትዉ ዝነበሩ ድማ ነቶም ተዓዘብቲ ቲፎዞ ናይ ዮናስ ምስ ረኣዩ ከኣ ክሳብ ክንደየናይ ህቡብነት ከም ዘለዎ፣ መቸም ዋላ ብመጽናዕቲ ዝተደገፈ ኣይኹን ደኣ እምበር ድሕሪኡስ ናብ ኮርሶ ዝተመላለሰ ሰብ ኣይሰኣንን፣ ኮርሶ ዘይፈቱ ነበረ፣ ካባይ ኣትሒዝካ ማለት እዩ። ኣብ ፍሉይነታት፣ ሕጂ ንኣብነት ኣርኣያ ሰብ ሓንቲ ካብተን ፍሉይነታት ዘለዋ ፊልምታትካ ኮይነን ትስምዓኒ። ምኽንያቱ ዳርጋ ኣብኡ ድዕየ ነገራት ብምሉእ ብመጽናዕቲ ወይ ሪሰርች ዝገበርኩምሉ ነገር ይመስል። ዋላ እቲ ናይ ደራስን ናይ ዳይሬክተርን ጥራይ ዘይኮነ፣ ዋላ እቶም ተዋሳእቲ እውን ነቲ ዝሓዝዎ ገጸ ባህሪ ንኽመስሉ ዘይኮኑስ ንክኾኑ ዝጸዓሩ ይመስሉ። ኣዝዮም ናብቲ ጠባይ ዝለገበ ባህርያት ከንጸባርቑ ዝረኣዩላ ዓባይ ስራሕ እያ። እንታይ ሜላ ኢኹም ተጠቒምኩም ኣብዚ እስከ? ዳርጋ ካብተን ካልኦት ፊልምታትካ ዝረኣኹወንሲ ብፍሉይነት ዝረኣኹዋ እዚኣ እውን ኮይና ተሰሚዓትኒ። ኣርኣያ ሰብ፣ ኣነ ከም ባህሪ እንታይ ይፈቱ፣ ይገብሮን ኣይገብሮን ካልእ እዩ። ሓደ ስራሕ ከቕርብ ከለኹ ሪሰርች ክገብር ኣለኒ ዝብል መንፈስ ኣለኒ። ምኽንያቱስ ብዛዕባ ዘይትፈልጦ ክትጽሕፍ ኣይትኽእልን ኢኻ። ወይ ከዓ ብዛዕባ ቁሩብ ትፈልጦ ነገር ከዓ ብይመስለኒ ኢልካ ክትጽሕፍ ኣይትኽእልን ኢኻ። ናይ በዓል ሲድኒ ሸልደን ታሪክ ህይወት ሰሚዐ ኣለኹ። ሕጂ ሓደ ካብ ዝሰሓበኒ ናቱ ብጣዕሚ ዘድንቖ ደራሲ እዩ። ሲድኒ ሸልደን ብጣዕሚ ኣዝዩ ዘድንቖ ናይ ሳስፐንስ ደራሲ እዩ። ብምንም ተኣምር ዋላ መጽሓፉ ድሕሪ ቁሩብ ግዜ ድሕሪ ደጊምካ ከተንብባ ጀሚርካ የሽክዓካ እዩ። የሽክዓካ እዩ። ኣብ መወዳእትኡ ሲ እወ። ሕጂ ብዙሕ ናቱ መጽሓፍቲ ስለ ዘንበብኩ ኣብ ታሪኹ ከዓ እንታይ ሰሚዐ፣ ሓደ ግዜስ ብዛዕባ ናይ ህይወት ቤት ማእሰርቲ ክጽሕፍ ደልዩ። ክጽሕፍ ምስ ደለየ ኣብ ክንዲ ሰባት ቤት ማእሰርቲ ከመይ እዩ፣ ኣተሓሕዝኡ ከመይ እዩ፣ ገለ ኣብ ክንዲ ዝብል ንእሽተይ ገበን ፈጺሙ ተኣሲሩ። ተኣሲሩ እቲ ህይወት ብዓይኑ ርእይዎ፣ ሪሰርች ገይሩ ማለት እዩ። ሕጂ ከምኡ ኢሉ ሓደ ሰብ ምስ ኣዕለለኒ፣ እምቧእ፣ ዝኾነ ይኹን ነገር ከዓ ሓቂ እዩ። ብመጽናዕቲ ዝተደገፈ ስራሕ ውጽኢታዊ እዩ። ነዚኣ ብምርኳስ ኣነ ከምኡ ክገብር ጀሚረ። ንኣብነት ብዛዕባ ብርኩታ ክጽሕፍ ከለኹ፣ ኣብ ብርኩታ ብዛዕባ መኻንነት ኣሎ። መኻን ራሄልሲ ካባኻ፣ ካብ ሰብኣያ፣ ካባኻ ወሊደ ኢላ እያ ዘይውላዱ ትህቦ። ኣብ መጨረሻ ግን ካልኣይ ምድጋም ስኢኖም ናብ ሕክምና ምስ ከዱ እዮም እቲ በዓል ቤታ ወይ ዳንኤል መኻን ምዃኑ ክወልድ ከም ዘይክእል ኣይኮነ ካልኣይ ክትወልዱ ሲ እቲ ቀዳማይ ከማን ናቱ ኣይኮነን ዝብል ሓቂ እቲ ዶክተር ማለት እዩ። እሱ ካልእ ሳይሎ ስለምንታይ ከምኡ ገይራ ካልእ ኣላ። መኻንነት ብኸመይ ይመጽእ? ስቕ ኢልካ ብዛዕባ መኻን ኣብ ክንዲ ምባል መኻንነት እንታይ ማለት እዩ? ከመይ እዩ መኻንነት? ዝበዝሕ ግዜ ሲ ደቂ ኣንስትዮ መኻናት ኢና ንብል። ጓል እንድሕር ደኣ ሰብ ሓዳር ተመርዕዮም ውላድ ኣብዮም በቕሊ እንዳ እዚኣ ደይ መኻን እያ ይበሃል። ዋላ ናይቲ ወዲ ተባዕታይ ጸገም ይኹን። ስለዚ ነዚ ከንጸባርቆ ኣለኒ ኢለ ኮነ ኢለ ነቲ ወዲ መኻን ገይረዮ። መኻን ኮይኑ እንታይ ማለት እዩ መኻንነት ከዓ? ሓካይም፣ መምሃራን፣ ናይ ባዮሎጂ መምሃራን ተወከስክዎ ኣሎ። በዓል መምህር ደሳለ ዝበሃሉ፣ ሰሎሞን ዝበሃል ሓኪም፣ ብዙሓት፣ ዘርእሰናይ ዝበሃል ሓኪም፣ ንዖም ሓቲተስ ኣይገይረ። ድሕሪኡ ናብ ካልኣይ ክፋል ከዓ ናይ ኣእምሮ ጸገም የጋጥሞ እዩ ዳንኤል። ናይ ኣእምሮ ጸገም እንታይ ማለት? ናይ ኣእምሮ ጸገም፣ ናይ ኣእምሮ ጸገም ካብ ምንታይ ይመጽእ? ናይ ኣእምሮ ጸገም ጠንቁ እንታይ እዩ? ክሕከም ክኽእል ዶ ኢለ መጽናዕቲ ገይረ ከምኡ ዝገበርኩ ኣሎ። ሕጂ ኣብ ኩሉ ስራሓተይ ገለ ነገር ብዓቕመይ ማለት እዩ፣ ዝጋነን ኣይኹን ብዓቕመይ መጽናዕቲ ገብር እየ። ብሓፈሽኡ ከዓ ንስነ ጥበባውያን ሓደ መልእኽቲ ከመሓላልፍ ደልየ በታ ኣርኣያ ሰብ። እንታይ እቲ መልእኽቲ? ኩልና ስነ ጥበባውያን ሓደ ስራሕ ክንሰርሕ ከለና መጽናዕቲ ክንገብር ኣለና፣ ሪሰርች ክንገብር ኣለና ንምባል እቲ ገጸ ባህሪ፣ ሓደ ገጸ ባህሪ፣ ሳምሶም ተኪኤ ዝሕዞ ገጸ ባህሪ ማለት እዩ። ንሱ ብዛዕባ ህይወት ግዳም ሓደር፣ ህይወት ናይ ለመንቲ ቆልዑት፣ ማስትሺ ገለ ሳይስሕቡ ኣብ ግዳም ሓደር ቆልዑት ብሓጺሩ ብዛዕባኦም መጽናዕቲ ክገብር ኣብኡ እዩ ዝሓድር። ኣብ ፈቐዶ ቤተክርስትያን። ቤተክርስትያናት ከም ንፈልጦ ጋብር ክኾን ከሎ እንዳ ጋብር፣ ስላሴ ክኾን ከሎ እንዳ ስላሴ፣ ሚካኤል ክኾን ከሎ እንዳ ሚካኤል እዮም ዝሓድሩ እቶም ለመንቲ። ምስኦም እንዳሓደረ ኣብ ውሽጦም ኮይኑ ከም ዘጽንዖም እቲ ገጸ ባህሪ ማለት እዩ። ነዚ ዝገብር ዘሎ ከዓ ሓንቲ መጽሓፍ እዩ ዘዳሉ ነይሩ። እታ መጽሓፍ ንኽዝርግሕ ማለት እዩ። ኣብቲ ድርሰት እዩ ዝብለካ ዘለኹ ሕጂ። እወ። ንባዕሉ እውን ኣብ ልዕሊ ድርሰት ድርሰት ክኸውን ኣሎ። ንባዕሉ እውን ናይ HIV ሕሙም ዘይኮነ ከሎ ናይ HIV ሕሙም እየ ኢሉ ንሰበይቱ፣ ሰበይቱ ከዓ ገዲፋቶ ትኸይድ። እዚ ከዓ ስለምንታይ እዮም ንንጽሎም? ዋላ እቲ ብናይ ሕክምና ብምኽሪ ክንጓዓዝ ንኽእል እናሃለና ከና ስለምንታይ ሓዳር ይብተን ካብ ዝብል እዚ ገጸ ባህሪ እዚ ከዓ መጽናዕቲ ገይሩ ኣብ መጨረሻ መጽናዕታዊ ጽሑፉ ናብ ህዝቢ ምስ ኣቕረበ እታ መጽሓፍ ምስ ተዘርግሐት እያ ሰበይቱ ይቕሬታ ትሓቶ ማለት እዩ። ክሳብ ሜክኣፕ ገይሩ እዩ ዝልምን። ሰበይቱ ከይፈልጠቶ ምስ ጓላ ትተኽበሉ። ትተኽበሉ እያ። ከይለለየቶ ማለት እዩ። ሕጂ ነዚ ዝኣመሰለ እቲ ዛንታ እዩ። እዚ ኸዓ ስለምንታይ ሰሪሕናያ እዚኣ? ኩልና ስነ ጥበባውያን ሲ ንሰርሖም ስራሓት ብመጽናዕቲ ክኸውን ኣለዎ። ነዚ መልእኽቲ እዚኣ ንምትሕልላፍ እየ እታ ስራሕ ሰሪሐያ ማለት እዩ። ኣብ ስራሕ እዩ። ዋላ እውን ተወሳኺ ዋላ እውን ደረስቲ ዘይኮኑስ ተዋሳእቲ እውን ዝተዋህቦም ገጸ ባህሪ መጽናዕቲ ክገብሩ ኣለዎም። እዋ። ንኣብነት ብዛዕባ ዲቨሎፕመንታል ቲያትር ዝመሃሩና ነይሮም እንግሊዛውያን። ምዕባላዊ ድራማታት። ድራማ። እዋ። ብዛዕባኡ ክምህሩና ከለዉ ከምኡ ዓይነት እንታይ ይብሉና ነይሮም፣ ኣብ መንጎ ትምህርቲ ኣብ ቺኔማ ኣዝመራ ኢና ንመሃር ነርና። ካራክተር ናትካ ኪድለ ኢሎም ሰዱኻ። ሓደ ሰብ ደድሕሪኡ ትኸይድ፣ ናቱ ኣካይድኡ፣ ደው ኣባህልኡ፣ ኣዘራርብኡ ቀዲሕካያ ትመጽእ። ሽዑ ፍርቂ ሰዓት እዮም ዝህቡና፣ ካብኡ ከይድና መጺና ንርኢ ነርና። እንታይ ዘጋጠመሉ ሓደ ግዜ ሓደ ዓርክና ንሓደ ስንክልና ዘለዎ ሰብኣይ ደድሕሪኡ ይኸይድ ነይሩ። ከም ናቱ ካይዳ ገለ ይከታተል ነይሩ፣ ከመይ ኢሉ ከም ዝኸይድ፣ ከመይ ኢሉ ኮፍ ከም ዝብል። ንሱ ሕጂ እቲ ተማሃራዩ ብዛዕባ ኣድህኡ፣ ብዛዕባ እቲ ሳይ መጽናዕቲ ካራክተር፣ ናይ ካራክተር ሳይ ካራክተራይዜሽን እዩ። ካብዚ እቲ ሰብኣይ ግን ርእይዎ፣ ደድሕሪኡ ይከታተሎ ስለ ዝነበረ፣ ሰራቒ መሲልዎ። ኣብታ ፊት ቺኔማ ኣዝመራ እንዳ ሊስትሮ ነይራ፣ ኣብኣ ኮፍ ኢሉ እቲ ሰብኣይ ማለት እዩ። ኣብታ ካልኣይቲ ከዓ እሱ መጺኡ ኮፍ ኢሉ ምስኡ። ኣሃ፣ እዚ ናይ ብሓቂ ሰራቒ ክኸውን ኣለዎ። ከታተልን ጸኒሑ። ተመሊሱ ካብዚኣ ኮፍ ኢሉ። ፖሊስ ብኡ ሮንዳ ይሓልፉ ነይሮም፣ ጸዊዑ ኣትሒዝዎ። ካብ ነዊሕ ተኸታቲሉኒ፣ እዚ ሰብ እዚ ጥርጡር እየ ገለ ኢልዎ። ነጊርዎ፣ ክኣምኖ ኣይከኣልን፣ ሒዞሞ ናብ ሲኔማ ኣዝመራ። ሲኔማ ኣዝመራ ዝመጽሉ ግዜ ነይሩ። ሕጂ መጽናዕቲ ጥራይ ደረስቲ ወይ ዳይሬክተራት ዘይኮኑ፣ እቶም ተዋሳእቲ እውን ንዝተዋህቦም ካራክተር ወይ ንዝተዋህቦም ገጸ ባህሪ ብመጽናዕቲ ከሰንይዎ ኣለዎ። ኣብ ምቁር መርዚ እውን ኣብኡ ኣማኑኤል ኣለም ወይ ከዓ ቀይሖ ዝተባህለ ተዋሳኢ ኣሎ። ናይ ኣእምሮ ሕሙም ኮይኑ እዩ ዝዋሳእ ኣብታ ምቁር መርዚ። ንዑ ጸዊዐ ምስ እታ ፖርሽን ከምዚኣ ናይ ኣእምሮ ሕሙም ካብ ምሰልኮ ናይ ኣርባዕተ ድዩ ናይ ሓሙሽተ ኣብ ኣስመራ ዝርከቡ ናይ ኣእምሮ ሕማም ዘለዎም ኣካይድኦም ኣዘራርኦም ኣርእይኒ። ካብዚኦም ናይ መን ትደሊ ኢሉኒ፣ ሓንቲ መሪጸ። ናይዚ ሓዚ ኢለ። ሰው ኢለ ኣጽንዖም ነይሩ ማለት እዩ። ኩሉ ግዜ ስርሐይ ስለ ዝሓዞ ዝረኣዮ ነገርስ ኣይገድፍን እዩ። ከምኡ ኢሚቴት ዝገብሩ ሰባት ኣለዉ። ዝረኣይዎም ስቕ ኢሎም ዝዕዘቡ ተዓዘብቲ። ዝተዓዘብዎ ከዓ የንጸባርቕዎ እሞ ልክዕ እቶም ሰባት ይመስሉኻ ከዓ። ሕጂ ከምኡ ክንገብር ከም ዘለና እዚኣ ንምትሕልላፍ እየ። ስለዚስ ኩሉ ኣብ ዓውዲ ስነ ጥበብ ዝነጥፍ ሰብ እቲ ዘዝምልከቶ መጽናዕቲ ክገብር፣ ንህዝቢ ከዓ ጭቡጥ ዝኾነ ሓበሬታ ከመሓላልፍሲ ግቡእ እዩ። ውጽኢታዊ ከዓ እዩ። ውጽኢታዊ ከዓ እዩ። ብኸምኡ ዝሓለፈ እዩ ውጽኢታዊ ዝኸውን። መቸም ባህልና ክቡር እዩ። ብዙሓት ክቡራት ባህልታት ኣለውና። ገለ ገለ ውሕዳት ከዓ ኣጉል ባህልታት ከዓ ኣለና። ብልምዲ ዝጸንሐ ስቕ ኢሉ ዝኸይድ ዘሎ ማለት እዩ። ወዲ ውሽማ ክሕዝ ወይ ካብ ካልእ ክወልድ ዳርጋ ከም ፍቑድ ዓይነት ዝነበረሉ ግዜ ኣሎ። ንደቂ ኣንስትዮ ከዓ ከም ዓቢ ሓጢኣት፣ ዓቢ ወዲ ንንእሸይ ጓል ኣንስተይቲ ክምርዖ ሓዳር ክገብር ከዓ ልሙድ። ብግምጣል እንተኾይኑ ከዓ ጸርፊ ወይ ከዓ መርገም በሎ። ሕጂ ኣነ እንታይ ዝብል እምነት ኣለኒ? ሓደ ስነ ጥበብሲ ነቲ ዝነበረ ጥራይ ምድጋም ዘይኮነ ገለ ለውጢ ከተምጽእ እውን ክትክእል ኣለካ። ምኽንያቱ ስነ ጥበብ ንሕቡእ ነገር ደገ ምውጻእ እዩ። ሕጂ ብዕድመ ንእስ ዝበሉ ካብኦም ዝዓብያ ምርዓው የለዎን ማለት ኣይኮነ፣ ግን ሕቡኡ። ስለምንታይ ሕቡኡ? ስለምንታይ ፍቕሪ እንድሕር ኣሎ ኮይኑስ ዋይ ስለምንታይ ከምኡ ኸውን ኢልካ ትሓስብ። ብቐንዱ ግን እታ ድርሰት ሰሚር ስዒድ እዩ እታ ሓሳባት ናይታ ስራሕ ደራሲ እሱ እዩ። ኣነ ጸሓፊ ዛንታን ዳይሬክተርን እየ ማለት እዩ። ስለዚ እዚኣ ምስ መጸት ናይ ካሕሳይ በርሀ ደርፊ እንታይ ኣላ ሓንቲ ሓፍቱ ንዕኡስ ንዕኦም እቶም ቆልዑት ክተዕቢ ክትብልስ ዕድመ ከዳ። ሽዑ መርዓ ዝምርዓዋ ትስእን ገለ ኣጆኺ ገለ ዝብላ ኣላ ሓንቲ ደርፊ ኣላ። ንሳ ኩሉ ግዜ ትስምዓን ስለ ዝነበረት ናይ ሰብ ብሰብ እታ ቀንዲ ቀላሲት ካራክተር ከዓ ራህዋ ሽማ ማለት እዩ። ኣዲኣ ስለ ዝሞተት ነቦኣን ንኣሽቱ ኣሕዋታ ክተዕቢ፣ ነቦኣ ክትኣሊ እቲ ዕድሚኣ ኣሕሊፋቶ። ካብ ዝተበጊሳ ኣቦኣ ሃብታም እዩ፣ ገዛ ኣለዎም፣ ትካል ኣለዎም። ስደት ትብል ምስ ሓደ ዊልያም ዝበሃል ናይ ደገ ሰብ ብቻት ተላልያ ምፂልዋ ከምኡታት ዓይነት ተንቅል። እታ ምኽንያት ከዓ ኣብዚ ኮይነስ ዕድመይ ይኸይድ ስለ ዝኸደ ዝምርዓውን ሰብ የለን። ኣብኡ ምስ ከድኩ ግን ከማይ ወይ ክረክብ እኽእል ወይ ከዓ ካብ ደገ መፂአ ገንዘብ ሒዘ ምስ መፀኹስ ኣብዚ ንዓይ ዝኾነኒ ኣይስእንን እየ ካብ ዝብል ኢላ እያ እታ ዛንታ ብከምዚ ትቕፅል። ክፍሉ ዳኘው እዩ ሰሪሕዋ ከም እቲ ድምፃዊ ኮይኑ ምሳይ ዝገበረ። ናይ ብሓቂ ከዓ ጥዑም ድምፂ ዘለዎ ሞያዊ እዩ። ንፉዕ ተዋሳኢ ከዓ እዩ። ፅቡቕ ሳይ ገይሩ። ንኸገርመካ እዛ ንክፍሉ ከማን ኣነ ይኮንኩን ከም ካስት መሪፀ እየ። እሳ ክገብር ከለኹ ሲ ምስቶም ተዋሳእተይ ይሂን ምሂን ይበሃል እየ። ብፍላይ ምስቶም ዘቕርቦም እስከ ከምዚ ሓሲበ ኣለኹ፣ እዛ ዛንታ እዚኣስ እንታይ ክንገብር ኣለና ገለ ምስ በልኩስ፣ ሚርያም ምስግና ተዋሳኢት ሕጂ ኣብ ኣሜሪካ ትርከብ፣ ንሳ መሳርሕተያ ምሳይ ብዙሕ ስራሕ ሰሪሓ ኣላ። ክትዛረብ ከላስ ክፍሉ ዘይትፅውዖ ትብለትኒ። ኣብኣ ከሎ ልክዕ ከምዚ ምሻለካ ሰብ ንግም ሰበለካ ልክዕ ገጥ ትብለካ ልክዕ በቃ ሃሪማትኒ ማለት እዩ። ኦኬ ኢልና ሳይ ጌርና። በዚ ኣጋጣሚ ከዓ ንሚርያም ከዓ ከመስግና ደሊ። በዚ ኣጋጣሚ እዘን ክሓተካ ደሊ፣ እዘን ሕጂ ኣቐዲምና ዝጠቐስናየን ሰለስተ ፊልምታት፣ ሃዳኒ፣ ታራያ ሰብ፣ ከምኡውን ሰብ ብሰብ ጠቒስና ጸኒሕና። ምናልባት ምስዚ ምስ ኣዕለልናሉ፣ ዝዕዘቡና ዘለዉ ተዓዘብቲ እውን ክሕደሶም እውን ስለ ዝኽእል፣ ተጻዒነን ድየን ኣብ ዩቲዩብ ተጻዒነን ድየን ወይ ብሲዲ ድየን ተዘርጊሐን? ከመይ እስከ ኣገባብ ኣዘራግሐን ኣበይ እየን ዘለዋ? ብኸመይ ክረኽበን ንኽእል? እንዳሰምዓን ማለት ንዓና እንዳሰምዐስ ክከታተለን ክደሊ እውን ስለ ዝኾነ። እዋ ብጣዕሚ ይገርመካ ማለት ሲ፣ እዚ እዋን እዚ፣ እዚ ንሰርሓሉ ዝነበርና ብዛዕባ ሰበሰብ፣ ሰብ ብሰብ፣ ኣርኣያ ሰብ፣ ሃዳኒት፣ ኩሎም፣ ብርኩታ፣ በዓል ስንክሳር፣ መትኒ ገለ ዝሰርሓሉ ግዜ መጀመርያ ኣብ ኣዳራሽ ተሪኦ፣ ድሕሪኡ ኣብ ደገ ዝዝርግሑ፣ ብዲቪዲ ዝዝርግሑ ምስኦም ተሰማማዕ ሳይገብሩኻ። ኣብ ዩቲዩብ መን ከም ዝፅዕኖ ይርዳእካን እዩ። እቶም ናይ ደገ ንደገ ክንዝርግሕ ኢና ኢሎም ዝገዝእዎ ድዮም ዝፅዕንዎ? ዋላ ውልቀ ሰባት እዮም ኣይርዳእካን እዩ። ንሕና ክንዲ ሰባት ሪኦሞ፣ ክንዲዚ 200,000፣ 300,000፣ ሚልዮን በፂሖም ይበሃል። ትቕድም እየ ዝብለካ ዘለኹ። እዚ ናይ ዩቲዩብ ሳይ ከይተኣተወ ከሎ። ብዙሕ ሰባት ሪኦምና ኢልና ንሕጎስ። እሱ ግን ክፍሊት ነይርዎ። መን ወዘ ነይሩ ኣይርዳእናን እዩ። ክሳብ ውዕል ከ የብልኩምን ዋላ ሓንቲ ውዕል የብልና ናይ ዩቲዩብ። ክሳብ ሕጂ ገሊኦም ከምዚ ኣለዋ ተፃዒነን ኣለዋ። መን ፅዒንወን ኣይንፈልጥን ኢና። መን በልዓሉ ኣይንፈልጥን ኢና። ብጀካ ኣርኣያ ሰብ፣ ኣርኣያ ሰብ ምስ ሓደ ኢንተርቴይንመንት ተሰማሚዕና፣ ውስን ግዜ ከማን ምሳይ ምስ ገበረ፣ ምስ ሃበና፣ ድሕሪኡ እውን ኣቋሪፁ። ኣቋሪፅዎ። እቲ ስራሕ ስቕ ኢሉ ዝኸይድ ተቋሪፁ፣ ይሓይሽ ከማን እሱ ኣርኣያ ሰብ። ካልእ ግን ዝኾነት ይኹን ኣብኡ እንድሕር ተፃዒኑ ኣሎ ኮይኑ፣ እዚ ክንብሎ ዝፀናሕና ስራሓት መን በልዖ ኣሎ፣ መን ወዘ ኣሎ ንፈልጦ ነገር የብልናን። መቆፃፀሪ ቅጥዒ እውን የብልኩምን? ብኸመይ እሞ ክትቆፃፀሩ ምዃኑ? ንመስኹም ብኸመይ ክዝርግሖ ትኽእሉ? ሕጂ ነቲ ሰብ እውን እግሪ መንገድና ንሓብሮ እሞ፣ ኣብዚ ሒዝናዮ ዘለና ማራ ኢንተርቴይንመንት ናይ ምዝርጋሕ መደብ ኣለኩም ድዩ ወይ ካልእ መደባት ኣለኩም ድዩ? ምኽንያቱ እቲ ሰብሲ ኣብ ዘይሕጋዊ ከይደ ይርእዮን እዩ። እንድሕር ዳ መምህር ጠዓመ ኣብ ክሳራ ወዲቑ ጽባሕ ንግሆ ሓድሽ ፍርያት ሒዙ ኣይመጽእን እዩ። እዚ እውን ሰብና እኮ ይርዳኣልና እዩ። ስለዚ ብኸመይ መንገዲ እዚኣ ክነመዓራርያ ንኽእል? ብሓፈሽኡ ናይ ኮፒራይት ጸገም ኣሎ እንድዩ። ተሓታትነት የለን። ሰብ ከም ድላዩ ቁርጽ ኣቢሉ ጽዕኖ ዝሕተት የለን። ከምዚ ክትብሎ ዝጸናሕካ ድማ ብኸምዚ እንድሕር ደኣ ቀጺልና ሓደ ሰብ ዝሰርሖ ስራሕ እንተ ደኣ ውጽኢት ዘይረኽበሉ ኮይኑ፣ እንድሕር ደኣ ኣታዊ ዘይብሉ ኮይኑ እንዳኸሰረ ኣይነብርን እዩ። ብዙሓት ኣለዉ ሞይኦም ዝቐየሩ። ንፉዓት ጸሓፍቲ፣ ንፉዓት ተዋሳእቲ፣ ንፉዓት ስነ ጥበባውያን ከሎ ብሓፈሽኡ ዋ፣ ናብራ ኣለዎም ከኣ፣ ናብራ ክመርሑ እንተ ደኣ ኮይኖም ገንዘብ ከድልዮም እዩ። ናብ ካልእ ስርሖም፣ ናብ ካልእ ዘይሞይኦም ቀልጢፎም ገንዘብ ክረኽብሉ ዝኽእሉ ሞያ ዝኸዱ ኣለዉ። ክሳራ እያ እታ ሃገር። ስለዚ ስነ ጥበብ ናይ ሃገርና ብሓቂ እንተ ደኣ ንሓልየሉ ኮይንና፣ ብፍላይ እቲ ኣብ ደገ ዘሎ ሕብረተሰብ ነዚ ነገር እዚ ክቃወሞ ክኽእል ኣለዎ። እቶም ስቕ ኢልካ እንታይ ገዲሽና ዓይነት እናፀዓኑ ዋላ ሓንቲ ከይሰርሑ ሕልና ዘይብሎም ነቶም ስነ ጥበባውያን ዝሰርቅዎም ዘለዉ ሓንጎል ምስራቕ ማለት እዩ። እቲ ዝዓበየ ስርቂ ከዓ ናይ ሓንጎል ስርቂ እዩ። ዝሰርቅዎም ዘለዉ፣ ዝሰርቁና ዘለዉ ሰባት ሕልና ክገብሩ፣ እቲ ናይ ዩቲዩብ ተጠቃሚ ሕብረተሰብ ከኣ ነዞም ከምዚኣቶም ከኣ ክቃወሞም፣ ፎእ ክብሎም፣ ፎእ ክብሎም ክጥቀመሎም የብሎም። የብሉን። ሕጂ ኣነ እንታይ ሓስብ፣ እዚ ስራሓት እዚ ምስ ማራ ኢንተርተይንመንት ተረዳዲእና ካብቲ ስቕ ኢሉ ዝፍኖ ዘሎ በላዒኡ ዘይፍለጥ ተዘርጊሑ ዘሎ ውዕል ዘይብልና ማለት እዩ። ንዕኡ ሳይ ገይሮም ከም ብሓድሽ ክጸዓን እሞ፣ ብዙሓት ኣለዉ። ብፍላይ እዚ ንእሽተይ ወለዶሲ ዝሓለፎ እወ፣ ብዙሕ በዓል ሃዳኒት ክረአ ከሎ፣ በዓል ብርኩታ ገለ ክረአ ከሎስ ዘይረኣዮ ዝሓለፎ ኣሎ። ከም ብሓድሽ ብግቡእ በጋባብ ብሕጋዊ መገዲ ተጻዒኑ ክርእይዎ ተስፋ እገብር።